عرست زينام منجست فدرال نخلتشون 17 عام تمرز حزو بر 971 بليون تلمي بجت نزي نمعوات عطاوي أب معوايك سراح كم زلو حبيرون إنستيتيوت سججر حرشة إثيوبيا جنفر تجراي عسران كلتن زمناو تراكترات نبيرو حرشان هافتي تفاطرون تجراي بحاجة زركيبهم زينا وصاي منستر مكلخال إسرائيل يوآف غالانت حقروم حاجز أب ترخوا اللي قداي مسرع لواي سمزي أمريكا تهزات يوم سلام طعنا بالله كورات ملكتي ساعتنا أخيلو ما أدي زينا حزنا مزينا لنا مزيناتات حيركم تنح أنا برهان في السايين فلما نب حصرت زيناتات كمرح نزي حقاوي فلسات دفافو مخنياتات كغرفو يقباك بلو مكتل قدامي منستر تمسجن ترنا أتحساسي بوم مكتل قدامي منسترن عكابي بيت مقري بيراوي فلساتن تمسجن ترنا عمتاو مدرخ ذات بيت مقري كافيتوم أيت تمسجن ناي سبات كاب حدا ناب كالبوتا من قصاص تفتراون حاجة من قصتاون مسل كم زخونة إمجليسهم. حجرنا زوم جبنات المكل خالن مقوطارن بحفشة زحش من محدار فسد كلون مقبر ز تفر على علم لخ سمعات بمصداق تجوارا وسقمتي ناوسلت أن حياز ولو أيت تمسجن أبا زتنات بيت مخري أبا من محدار فسد تقداتن تقلعتن فلسطنيات كمون أب مداي محضران حلوان سدتنيات ببرك حجر زي تسرحون أب كتالي تخرج تطلبون قدّا سرعة تتنخيرهم نقصلو أنفت عقم ميتنا لنا اليوم قطع دك أنستيو تجراي زي تنصور قلو سلام سلفي تخايدهم أب كتما مقالة زركبا دكانستيو نتي أبل علي دكانستيو زفت أمزلو قفع بدلن بمخنان سلامو سلفي أكايدن اتي سلفي بقدسات دكانستيو تقادلتي دكانستيون محبر دكانستيون بمتحبار استدالو مخانو تقليزلهم أبل علينا زبت حزلو مقتلتي دويبل تقعات دكانستيو ودكت حبرة سبيو منقستي متقعات دكانستيو دويبل يأكل زبلو قطع زحازلو جرحتات أسمعانيا كم صبصاب تلفزيون تقراي سيفيك محبرات نسلامن عرق انزلوهم قدا نمعباي زعلم قباي سلام عبا كتما مقالة يسالت اللهم بروجكت مقلبات عاقم السيفيك محبرة سبن سلام بدقاف حبرة أوروبا بمتحابرنت انستيتيوت لايف اند بيس انستيتيوت سلام إثيوبيان انتر أفريكا جروبن زكاي زلو قباي تبايلهم علامات قباي سلام نقلو بزبل مري حساب سيفيك محبرات وحوس سلامن عرق نعب مفتار زهلوهم قدا نمعباي مخانو حلافي بروغرام انستيتيوت لايف اند بيس ايت يبلت على أسف وقليصهم اتي نسيفيل حبرة الساب زقبر عاقم مفتار سلطنام بجنزبن بلو وتلمدن كم زخونة حبيرهم اللهم ابتي قباي السلام توكلت فيدرال توكلتي تمرت سيفيك محبرات تقراين كالو تاب وشت عبد زلو سيفيك محبراتن اب مستاف يركبام انستيتيوت سججر حرشة إثيوبيا جنفر تجراي عسران كلتن زمناوي تراكترات نبيرو حرشان هفتي تفطرون تجراي بحاجة زركيبهم اتن 18 تراكترات أب شدش توردات تجراي بكلاستر نزتو دو حارستو تقلقالو زباين تبايلوم نوردات تراي عزبو حنطالو كلتو لعلو اي مايچو تحتاي قرارون تحتاي عادياون بقلطوف تخفافيلن نابسراح محرس كمزاتوا بيرو حرشان هفتي تفطرون تجراي قليصلهم
እተን 4 ትራክተራት ድማ ኣብ 4 ወረዳታት ንዝርከቡ ዝተወደቡ መናእሰይ ዝውዕል ዓይን ተባሂለሎም ሓረስታይ ትግራይ ብምኽንያት ኩናትን ዘጋጠመ ተፈጥሯዊ ድርቅን ስዒቡ ንማሕረስ ዝኾና ጥሪቱ ከም ዝሰኣነ ዝገለጸት ቢሮ እተን ሓገዝ ትራክተራት ኣብ ሓረስታይ ዘሎ ጸገም ንምቅላል ዝሕግዛ ከም ዝኾና ተገሊጹ ከም ጸብጻብ ቴሌቪዥን ትግራይ ኣብ ክልል ትግራይ ብሰንኪ ሓደጋ ትራፊክ መዓልታዊ ህይወት ሓደ ሰብ ይሰኣን ከም ዘሎ እቲ ዘጋጥም ዘሎ ሓደጋ ጠሚቱ ዝቐረበ መጽናዕቲ ኣረጋጊጹሎም ብተወሳኺ ብሓደጋ ትራፊክ መዓልታዊ 2 ሰባት ብኸቢድ ሓደ ሰብ ድማ ብቐሊል ንኽጉድኡ ምኽንያት ይኸውን ከም ዘሎ ብመጽናዕቲ ምርግጋጹ ተሓቢሩሎም ሓደጋ ትራፊክ እናተኸላኸልና ንዳግመ ህንጸት ትግራይ ንረባረብ ብዝብል መሪሕ ሓሳብ መድረኽ ዘተ ብከተማ መቐለ ይካየደሎም ኣብቲ መድረኽ ብቢሮ መጓዓዝያን መራኸብን ግዚያዊ ምምሕዳር ክልል ትግራይ ዝተዳለወ መጽናዕታዊ ጽሑፍ ቀሪቡ እዩ ምክትል ሓላፊት እቲ ቢሮ ወይዘሪት ራሄል ሃይሉ ሓደጋ ትራፊክ ካብ ግዜ ናብ ግዜ እናተጋደደ ይመጽእ ምህላውን ገሊጸን እቲ ሓደጋ ንምንካይ ኩሉ ሰብ ግድኡ ክፍጽም ድማ ጻውዒት ኣቕሪበን ኣብቲ ዘተ መጽናዕታዊ ጽሑፍ ዘቕረበ መምህር መገዲ መጓዓዝያን ምህንድስናን ዩኒቨርሲቲ መቐለ ሓረያ ኣማረ ኣብ ትግራይ ብሰንኪ ሓደጋ ትራፊክ መዓልታዊ ሰብ ይመውት ምህላው ብምጽናዕቲ ተረጋጊጹ ኢሎም ቀንዲ መንቀሊ እቲ ሓደጋ ልዕሊ ዓቐን ናህሪ ምግናሕ ንእግረኛ ቀዳምነት ዘይምሃብ ካብ መስመር ወፃኢ ምግናሕ ኣብ መንጎ መኻይን ዝነኣሰ ርሕቐት ዘይምህላውን ምትሓት ብቕዓት ኣሽከርከርትን ከም ዝኾነ እቲ ዝቐረበ መጽናዕቲ የረድም እግረኛታት መገዲ እንተቋርጹ ዜብራ ኣብ ምጥቃም ዘሎ ክፍተት እውን ተወሳኺ ምኽንያታት ምብርኻት እቲ ሓደጋ ምዃኑ ተሓቢሩ ክብል ጸብጻብ ቴሌቪዥን ትግራይ የረድም ተመልከቲ ሕዚ ድማ ናብ ዝርዝር ዜናታት ይሓልፍ መንግስቲ ፌደራል ን2017 ዓ.ም ዝሓዘው ብር 971 ቢልዮን ትልሚ በጀት እዚ ንምዕዋት ኣታዊ ኣብ ምዕባይ ክስራሕ ከም ዘለዎ ኣብ ቤት ምኽሪ ወከልቲ ህዝቢ ቀዋሚ ኮሚቴ ትልምን በጀትን ኣተሓሳሲቡ ኣባላት እቲ ቀዋሚ ኮሚቴ ምስ ሓለፍቲ ስራሕ ሚኒስትር ገንዘብ ኣብ ትልሚ በጀት ዓመት 2017 ዝጠመተ ምይጥ ኣሳሊጦም ንጸብጻብ ቅድስት ማሞ ኣባዲ ደመቀን ንመንግስቲ ፌደራል በጀት ዓመት 2017 ዓ.ም ብር 971 ቢልዮን ዝተተሓዘ ትልሚ ረቂቕ በጀት እዩ ኣብ ቤት ምኽሪ ወከልቲ ህዝቢ ቋሚ ኮሚቴ ትልምን በጀትን ኣብቲ ረቂቕ በጀት ኣመልኪቱ ክበርሁ ዝግብኦም ሕቶታት ንሓለፍቲ ስራሕ ሚኒስትር ገንዘብ ኣቕሪቡ የ2017 የተደገፈ በጀት ከ2016 በጀት ዓመት በጀት 2017 ካብ 2016 21 ሚእታዊ ዕቤት ዘርአየ እዩ ስለ ዝኾነ እዚ በጀት መንግስቲ ፌደራል ቅልውላዊ ዕዳጋ ምንካይን ምቁፅጻርን እንታይ ረብሓ ኣለዎ የ2017 በጀትን በምንሰራበት ጊዜ በጀት 2017 እንትስራሕ ቤት ዕዮታት ዝተዋሃቦም ሓላፍነት ብኣግባቡ ብቁጠባን ብኽነት ብምንካይን ስሩዕ መደባት ምፍጻም ኣብ ግምት ዘእተወ እዩ ብዝተወሰነ ብርኪ ድማ ናህሪ ዋጋ ዕዳጋ ኣብ ግምት ብምእታው ስርዓት ቁፅፅር ምስራሕ እዩ 23 ሚእታዊ ጉድለት እቲ በጀት ብልቓሕ ወፃእን ረድኤትን ንኽሽፈን ኣብ ዝተተሓዘ ትልሚ እቲ ቋሚ ኮሚቴ መብርሂ ሓቲቱ ለ2017 በጀት ዓመት ንካፒታል በጀት ብሚኒስትር ምክር ቤቱ ዝተደገፈ ብቤት ምኽሪ ሚኒስትራት ን2017 ካብ ዝቐረበ በጀት ካፒታል ብር 283.1 ቢልዮን እቲ 66.7 ቢልዮን ወይ ድማ 23 ሚእታዊ እቲ በጀት ፍልፍሉ ካብ ልቓሕ ወፃኢ ወይ ረድኤት ምዃኑ ተሓቢሩ እዩ ስለዝኾነ ልቓሕን ረድኤትን ኣብ ግምት ዘእተወ በጀት ክንደይ ዝኣክል ዘተኣማምን እዩ ዘተኣማምኑ ጥራሕ ኣብቲ በጀት መክታቶም ሚኒስትር ዴታ ሚኒስትር ገንዘብ ኢዮብ ተካልኝ ሓቢሮም ከውጪ ከአበዳሪ ተቋማት ካብ ወፃኢ ትካላት ዝርከብ ልቓሕን ሓገዝን ዘተኣማምንን ስምምዕነት ዝተፈጸመሎምን ጥራሕ ኢና ኣካቲትና ክመፁ ዝኽእሉ ንባዕሉ ኣብዚ በጀት ኣየካትትናን ትልምቲ በጀት ዕውት ንምግባር ኣታዊ ኣብ ምዕባይ ምስራሕ ከም ዘድሊ ሰብሳቢ ቋሚ ኮሚቴ ትልምን በጀትን ቤት ምኽሪ ወከልቲ ህዝቢ ደሳለኝ ወዳጅ ገሊጾም ገቢ አቅማችንና እድገታችን ዓቕምናን ዕቤት ኣታዊናን እናወሰኸን ትኸይድ ካብ ወፃኢ ዝህልወና ጽዕንቶ ልቓሕ እናነከየ ምኻዱ ኣይተርፍን ስለ ዝኾነ ኣብዚ ዓመት
ክእከብ ዝግብኦ ኣታዊ ብዝግባእ ምእካብ ኣድላይ እዩ። ረቂቕ በጀት 2017 እንትትግበር ስርዓት ንግዲ ክፉታ ምግባርን መዳበርያ መፍረይቲ ትኩረት ተዋሂብዎ ከም ዝስራሕ ተሓቢሩ። ኣብ ዝሓለፈ ኢንስቲትዩት ሜትሮሎጂ ኢትዮጵያ ኣብ ክልል ትግራይ ልዑል መጠን ዘለዎ ዝናብ ክህሉ ከም ዝኽእል ኣብ ዝሃቦ መግለፂ ሓቢሩ ነይሩ እዩ። ነዚ መሰረት ብምግባር ንኢቲቪ ትግርኛ ብስልኪ መብርሂ ዝሃቡ ሓላፊ ርክብ ህዝቢ ቢሮ ሕርሻ ክልል ትግራይ ኣይተ ሚካኤል ምሩፅ እቲ ዝናብ ምስ እዋን ዘርኢ ሓረስታይ ክፈላለ ስለ ዝኽእል ስራሕቲ ጠሊ ዓቀብቲ ብስፍሓት ምስርሖም ኣብሪሆም ዘሎም ኣብ ዝሕዚ ሰዓት ናይ ከረማት ኩነታት ትንበያ ሜትሮሎጂ ከም ዝነፀረልና ዝሓሸ ዝናብ ኣሎ ትግራይ ዝብል ሓሳብ ዘሎ። ስለዚ ዝሓሸ ዝናብ ኣሎ ማለት ግን ምስ ናይ ዘረሉ ወቅቲ ክፈላለ ዝኽእል ተሓረስታይ ዘነበት ዝናብ ናብ ግራቱ ከኣሊ ናይ ጠሊ ዓቀብ ስራሕቲ ብስፍሓት ዝሰርሕ ከም ዘለዎ ሓንቲ ከፍልጥ ደሊ ከላይ ፖኬት ኤርያ ኣለዋ ዝናብ ኣሎ ኩሉ ማለት ትግራይ ዝሓሸ ዝናብ ኣሎ ማለት ኣብ ኩሉ ከባቢ ዝናብ ኣሎ ማለት ኣይኮነን። ስለዚ እቶም ፖኬት ኤርያ ዝበሃሉ ብተደጋጋሚ ድርቂ ዝክሰተሎም ከባቢታት ሕዚ እውን ናይ ዝናብ ሕፅረት ኩሉ ተዝኽእል ኣብዚ እውን ኣቐዲሙ ዘነበ ዝናብ ዋላ ናይ ዘርኢ ወቅቶም ኣይብፃሕ እቶም ሓረስቶት በዚ መዳይ ተዳልዮም ዘነጠበት ማይ ናብ ግራቶም ከኣልዩ ከምኡ እውን ጎዳጉዲ ኣዳልዮም ፀኒሖም ናብ ጎዳጉዲም ከኣልዩ ሞ ጣዕት ላይ ክኾን ክእሉ ድማ ጨጉዖም ነቲ ግራውቶም ዝሕግዙ መንገዲ ክፈጥሩ ሓንቲ እያ። ኣብ ከባቢታት ቆላ ሓያሉ ውሕጅ ከጋጥም ስለ ዝኽእል ኣቐዲምካ መዕተሪ ግንዛበ ተዋሂቡ እውን ኢሎም ኣይተ ሚካኤል ምሩፅ ንሕና ከም ሕርሻ ሓረስታይና ከምኡ ዓይነት ክገጥም ከም ዝኽእል ብፍላይ ከዓኒ ኣብ ናይ ደቡባዊ ዞባ ከባቢታት እተን ቆላ ከባቢታት ካብ ናይ ደቡብ ከባቢ ሓያል ጎርፊ ክክሰት ዝኽእል ንሕራውታት ክወቅዕ ዝብል እማም እንተሃልዩ ኮይኑ ሓደጋ መስኖ ከይበፅሖም ኣብቲ ሕብረተሰብ እውን ሓደጋ ከይበፅሕ ምክልኻል ግበሩ ጥንቃቐ ግበሩ ካብ ሕጂ ይኹን ናይ ውሕጅ መለይ ይስርሑን ኣለና። እዚ ግን ብቆናነት ክሰርሐሉ ዝግብኦ ግን በብብርኩ ዘሎ ናይ ብኣብያተ መዘጋጃ ስራሕቲ ምስ ከተማታት ተታሒዙ ከምኡውን ካልኦት ኣካላት ውፅእ ዘለዉ ንዕኦም ኢና ሰንብል ንሕና ከም ሕርሻ ክንገብሮ ንኽእል ግን እንታይ እዩ ሓደ ሓረስታይ ኣብቲ ኣታሕታ ንፋስ ዘሎ ናይ መስኖ ከባቢታት ከይበላሽዎም ጥንቃቐ ክወስዱ ኣለዎም። ስለዚ ነቲ ዘይተደለየ ውሕጅ ወይ ከዓ ልዕሊ ዓቐን ዝኾነ ማይ ውሕጅ ከይመፆም መእለይ ካብ ሕዚኦም እንዳትሒዞም ብናይ ከም መፋሰስ ከም ዝመፅእ ውሕጅ ዝፈልጥዎ ከዳልዉ ምኽሪ ሓሳብ እንዳለገሰ ንርከብ ማለት እዩ። ኣብ መወዳእታ ድማ ዝተረኸበ መዳበርያ ኣብ መዓልኡ ንክውዕል ሓረስታይን በብብርኩ ዘሎ ኣመራርሓን ልዑል ጥንቃቐ ክገብር መልእኽቶም ኣመሓላሊፎም ክባር ዝኾነ ናይ ወፃኢ ሸርፊ ዝመፀ መዳበርያ ኣብ ሰዓት ናብ ብላክ ማርኬት ንኸይውዕል እውን ኩሉ ሓረስታይ ጥንቃቐ ክገብር ይግብኦ። በብብርኩ ዘሎ ኣመራርሓ እውን በዚ ልክዕ ማለት እዩ ቁፅጥር ክገብር ይግብኦ እዩ። ካብ ዝጠለለ ሓረስታይ ወፃኢ ንማንም ሰብ ከይወሃብ ንሕና እውን ከምቲ ናይ ንግዲ ኣዋጅ ዝፈቅዶ ማለት እዩ መዳበርያ ብመንግስትን ጥራሕ ዝመፅእ ካብ መንግስቲ ወፃኢ ከዓኒ ናይ ኢትዮጵያ ቢዝነስ ኣግሪካልቸር ኮርፖሬሽን ሓደ ዝሕዝ ኣሎ። ካልእ ሓሊፉ ግን እቶም ዝተፈቀደለን ዩኒያትን ሕብረተሰብ ማሕበራት ተዘይኮይነን ማንም ነጋዴ እውን መዳበርያ ክንቀሳቀሱ ዘይፍቀድ ኣብዚ እውን ኩሉ ሕብረተሰብ ጥንቃቐ ክገብር መልእኽቲ ከመሓላልፍ ዜና ዕዳጋ ኢትዮጵያ ፈላመይቲ ተመራፂት ማእከል ስሕበት ቀጥታ ኢንቨስትመንት ምብራቅ ኣፍሪካ ከም ዝኾነት ጸብጻብ ኮንፈረንስ ንግድን ልምዓትን ውድብ ሕብራት መንግስታት ሓቢሩ። እቲ ትካል ኣብ ዝሓለፈ ሰሙን ኣብ ዘውፅኦ ጸብጻብ ኢትዮጵያ ኣብ ምብራቅ ኣፍሪካ ጠንካራ ምዕባለ ኢኮኖሚ ብምምዝጋብ ፈላመይቲ ከም ዝኾነት ገሊጹሎም። ኢትዮጵያ ኣብ 2023 ዓመተ ምህረት ፈረንጂ 3.3 ቢልዮን ዶላር ኣሜሪካ ቀጥታ ኢንቨስትመንት ወፃኢ ብምስሓብ ንኬንያን ኡጋንዳን ከም ዝመርሐተን ተሓቢሩሎም። ኣብ ዝሓለፉ 10 ኣዋርሕ እውን 3 ቢልዮን ዶላር ቀጥታ ኢንቨስትመንት ወፃኢ ከም ዝሰሓበት ንኮሚሽነር ኢንቨስትመንት ኢትዮጵያ ሃና ኣርኣያ ስላሴን ብምሩቃሕ እቲ ጸብጻብ ዕላው ገይሩሎም። ኣብ ቀረባ እዋን ጸዲቑ ናብ ስራሕ ዝኣተወ ምዝገባ ውዕሊ ክራይ መንበሪ ኣባይቲ ኣብ መንጎ ተኻራይን ኣካራይን ዘሎ ሕጋዊ ርክብ ከም ዘጠናኽር ተኻራይትን ኣካረይትን ተዛሪቦም። እቲ ስምምዕ ውዕሊ ክራይ ብኣካራይን ተኻራይን ዝውሰንን
ዝምዝገብን እንትኸውን ፈጸምቲ ውዕሊ ምስ ምዕማዕ እንተዘይክኢሎም ሕጋዊ ዝኾነ ስጉምቲ ክውሰድ እዩ ተባሂሉሎም ንጸብጻብ ኣገርነሽ ኣየልኝ ጌታቸው ዓለሙ ካብ ዋና ብዋን ናህሩ እናወሰኸ ዝመፀ ክራይ መንበሪ ኣባይቲ ንዜጋታት መሓለኻ ምዃኑ ቐፂሉ እዩ ተኻረይቲ ኣብ ዘይተዳለወሉ ኩነታት ገዝኦም ከም ዝለቁ ምስማዕ ድማ ክብደት መሓለኻ ንኽወስኽ ይገብሮም ነዚ ጸገም ንምፍታሕ ብቁፅሪ ክራይን ምምሕዳርን ቁፅሪ ኣዋጅ 13/2016 ብባይቶ ወከልቲ ህዝቢ ጸዲቑ ስራሕ ጀሚሩ እዩ ብመሰረቲ ኣዋጅ ውዕሊ ክራይ መንበሪ ኣባይቲ ብጽሑፍ ዝግበር ኮይኑ ኣብ ወረዳ ብቤት ጽሕፈት ምምሕዳር ኣባይቲ ክረጋገጽን ክምዝገብን ከም ዘለዎ ተገሊጹ እዩ እዚ ምዃኑ ድማ ንኣካራይን ተኻራይን ልዑል ረብሓ ከም ዘለዎም ኣብ ክፍለ ከተማ ኮልፌ ቀራኒዮ ወረዳ 8 ቤት ጽሕፈት ምምሕዳር ኣባይቲ ውዕሊ ክራዮም ንምምዝጋብ ዝተረኸቡ ኣካራይን ተኻራይን ገሊጾምልና ፊርማ ካለ ፊርማ እንተሃልዩ ንዓይ እውን ዝጠቕመኒ ነገር ክህሉ እዩ ንኣካራይ እውን ዝጠቕሞ ነገር ክህሉ እዩ ብምፍራመይ የሆነ አከራይንም ጭምር የሚጎዳ ይመስል ነበር አበ ደገንት ወረ ናአከራይ ዝጎዲ ይመስል ነይሩ መጺና ድማ ነቲ ፎርም ሪኢና አንቢብና እንትንመሎ ዘሎ ነገር አዚ ይፈላለዩ ነተኸራይቱ እውን ጽቡቕ እዩ ንሳቶም መዓዝየል ክኹን ይኾኑ ናበሉ ካብ ዝስከፉ መዓዝ ይውስኽለ ይኾኑ ናበለ ካብ ዝስከፉ እዚ ፎርም ምህላው ናአከራይ ይኹን ንተኸራይ ጽቡቕ ኢለ ዝሓስብ እቲ ኣዋጅ ምስ ወፀ ንነበርቲ ስራሕቲ መሃብ ግንዛበን ናሰርሐ መንባሩ ዝገለጻልና ኣብ ክፍለ ከተማ ኮልፌ ቀራኒዮ ወረዳ 8 ሓላፊት ቤት ጽሕፈት ምምሕዳር ኣባይቲ ወይዘሮ አበባ ጫኔ ናብ ስራሕ ድሕሪ ምእታውን ሕቶ ግልጽነት ሒዞሙልና ዝመጹ አካረይቲ ኣለው ኢለን መጀመሪያው ማስታወቂያዎች ብሮሸሮች መጀመሪያ መፋለጥታት ብሮሸራት ፍላየራት ባነራት ሓፈሻዊ ብብርክ ወረዳ ዝተበተኑሉ ኩነታት እዩ ዘሎ ካብዚ ወጻኢውን ከም ወረዳ እቲ ምምሕዳር ብግቡእ ሒዝዎ ብትክክል ሕድሕድ አከራይን ተከራይን እቲ ኣዋጅ እንታይ ይብል ብዝብል ብዝርዝር በብብሎክ ተታሒዙ ግንዛበ ይወሃብ ዘሎ በየብሎክ ተይዞ ግንዛበ እየተሰጠ ነው ያለው ማለት ነው ሕዚ ከይዳብ ዘሎ ስምምዕ ውዕሊ አካራይን ተኻራይን ዝጸንሐ ምዝገባ አካራይን ተኻራይን ሓዱሽን ዝፍጸም ዘሎ ኮይኑ ይኹን እምበር እቲ ኣዋጅ ንነባርን ሓዱሽን ዝተፈላለዩ ኣሰራርሓታት ከም ዘቐመጠ ዝገለጹ ድማ ሓላፊ ቢሮ ፍትሒ ምምሕዳር ከተማ አዲስ አበባ አይተ ተክሌ በዛብህ እዮም ነባር ውሎችን በሚመለከት ማሻሻያ ተደርጎ አይደለም ዝተባለ ነባራት ውዕልታት ብዝምልከት ምምሕያሽ ተገይሩሉ ኣይኮነን ኣብ ምዝገባ ዝመጽእ አካራይን ተኻራይን ቀጻሊ ውዕለ ማሕይሾም ክቕጽሉ ይኽእሉ እዮም ወይ ድማ እቲ ውዕሊ ድሕሪ ምእኻሉ ካልእ ተኻራይ ክመጽእ ይኽእል እዩ ካልእ ተኻራይ እንትመጽእ ግን ሓዱሽ ኣብ ዝመጽእ ተኻራይ ዋጋ ድርድረ ይግበርን ቅድሚ ሕዚ ተመዝጊቡ ብዝቐጸለ እዩ እቲ ሓዱሽ ዝቕጽል ማለት እዩ ሓዱሽ ገዛ ዘቕርብ እንተኾይኑ በብኽልተ ዓመቱ ምሕዳስ ከም ዘሎ ኮይኑ ዋጋ ምድርዳር ንክኽእል ዕድል ፈጢሩ እዩ ማለት እዩ እቲ ኣዋጅ ካብ ዝወጸሉ ዕለት ጀሚሩ ዝተመዝገበ ውዕሊ ክራይ መንበሪ ኣባይቲ ንክልተ ዓመታት ዝጸንሕ ምዃኑ ዝተገልጸ ኮይኑ እዚ ማለት ግን ምስ ዋጋ ክራይ ገዛ ዝተሓሓዘ ምዃኑ እቶም ሓላፊ ገሊጾም የጸና ነው ማለት አንድ የተፈራረሙት ውል ዝጸንዐ እዩ ማለት እዩ ሓንሳብ ዝተፈራረምዎ ውዕሊ ክልተ ዓመት ክሳብ ዝመልእ ካብ ገዛ ንኸይወፅእ ተገይሩ ንክጸንዕ እዩ ተሰሪሑ እዚ ምስ ክፍሊት ዝተተሓሓዘ ዘይኮነስ ምስ ሕድሳት ብዝተተሓሓዘ እዩ ካብዚ ወጻኢ እቲ ክፍሊት በብዓመቱ ንኽቆጻጸር ዝተባሃለ ምምሕዳር ልምዓት ኣባይቲ እዩ ንሱ ኣጽኒዑ ነባራዊ ቁጠባዊ ኩነታት ርኢኡ በብዓመቱ ኣጽኒዑ ምምሕያሽ እንተልይዎ ይመሓየሽ እንተዘይሃልይዎ እውን ብዝተወዓዓልዎ ዝቕጽል እንተኾይኑን ንክቕጽል ይገብሮ እዞም ስምምዕ ውዕሊ ክራይ መንበሪ ኣባይቲ ደልዮም ዝመጹ ዜጋታት ቀዳምን ሰንበትን ሓዊሱ ክሳብ ምሸት ሰዓት 2 ግልጋሎት ምርካብ ከም ዝኽእሉ እውን ተገሊጹሎም ዋጋ ድርድር ማድረግ መጨመር ህገወጥ ነው ዋጋ ድርድር ምግባር ምውሳኽ ዘይሕጋዊ እዩ ስለዚ ነዚ ምርግጋጽ ምኽኣል ሓላፍነት ዝወሃቦም ንምምሕዳር ልምዓት ኣባይቲ እዩ በዚ ዘይፍታሕ እንተኾይኑ መቕረቢ ቅሬታ ኣሎ ቅሬታ ተቐቢሉ መፍትሒ ዝህብ ኣካል ምስ ወሰነ ድማ ክሳብ ስሩዕ ቤት ፍርዲ ምኻድ ይኽእል እዩ ብመልክዕ እዚ ክፍታሕ ይኽእል እዩ በዚ ዓይነት መልኩ ሊፈታ ይችላል እቲ ምዝገባ ውዕሊ ክራይ ኣባይቲ ንነባር ተኻረይቲ ብዝነበሮ ውዕሊ እንትኸውን ንሓዱሽ ድማ ብስምምዕ አካራይን ተኻራይን ዝውሰንን ዝምዝገብን ምዃኑ ዝገለጹ እቶም ሓላፊ ካብዚ ንላዕሊ ግን ኣብቲ ኣዋጅ ናይ ባዕሉ ዝኾነ ከይዲ ከም ዘለዎ ይዛረቡ ማዕድ ዜና በምክትታል ትርከቡ ክቡራት ተመልከትና ሕዚ ድማ ናብ ዜና ወጻኢ ክሰግር ፕሬዚዳንት ቱርክን ሩስያን ተራኺቦም ከም ዝተዛተዩ ተገሊጹ
ፕሬዚዳንት ቱርኪ ረሲብ ጣይብ ኤርዶሃንን ፕሬዚዳንት ሩስያ ቭላድሚር ፑቲንን ቀጻሊ ሰሙን ከም ዝዛተዩ ሚኒስትር ጉዳያት ወጻኢ ቱርኪ አፍሊጡ። ሚኒስትር ጉዳያት ወጻኢ ቱርኪ ሃካን ፊዳን ፕሬዚዳንታት ክልቲአን ሃገራት ኣብ ዝቕፅል ሰሙን ኣብ ካዛኪስታን ኣብ ዝካየድ ኣኼባ ትካል ምትሕብባር ሻንግሃይ ከም ዝራኸቡ ብምሕባር ጎናጎኒ እቲ ኣኼባ ከም ዝዛተዩ ድማ ኣረጋጊጾም። ኤርዶሃንን ፑቲንን ሩስያ ምስ ዩክሬን ብዛዕባ ዝኣተወቶ ኩናትን ብወገን ጸሊም ባሕሪ ዘሎ ምንቅስቓስ እኽልን ንምሕላው ዝግበሩ ጻዕርታት ጠሚቶም ከም ዝዛተዩ ድማ አርቲ ኒውስ ጸብጺብሎም። ካብዚ ብተወሳኺ ብዛዕባ ምምስራት ማእኸል ንግዲ ተፈጥሮ ጋዝ ህንፀት ፍልፍል ሓይሊ ኒውክሌር ኣክዩ ቱርክን ኣብ ሶርያ ክልላት ኩርድ ብዛዕባ ዝካየድ መረፃን ክዛተዩ እዮም ተባሂሉሎም። ኣኼባ ኤስሲኦ ከም ኣቋፅ ኣውሮፓ 34 ሓምለ 2024 ኣብ ካዛኪስታን ኣስታና ክካየዱ ዝብል ትፅቢት ኣሎም።